استفلا ኣብቲ ለው ንሪኦ ድማ ምናልባት ኣቐዲመ ግን ንእስያስ ሓወይ ጓዕዳሓን መፅሓፍ ክብል ደሊ ካልኦት እውን ኩልኩም ጓዕዳሓን መፅኹም ኢለ ኣለኹ ምናልባት ኣብ ዝተፈላለዩ ዕዮ ተዓዩ እስያስ ተወልደ ጠመተና ትብል ኣብ ኤሪፒኤም ዘካይድ ዝኣሊ ንሱን ባዕሉ ዝኣልያ ባዕሉ ዝመርሓ መደብ እያ እሞ ንዓ እውን ክፈለው ክትገብርዋ ደሊ ምክንያቱ እታ ጠመተና ትብል ኣብ ኣና ኢንተርናሽናል ኣካደሚ ሓዳስ ኣይኮነትን ጠመተና ፐርስፔክቲቭ ብዙሕ ግዜ ኢና ንምሃራ ጠመተናኻ ወሳኒት ነገር እያ ምክንያቱ ሰብ ናይ ጠመተ ጉዳይ ስለ ዝኾነ ኣይ ዊሽ እዛ ክላስ እውን ስለታ ጠመተና እንተትኸውን ነይራ ፅቡቅ ነገር ነይሩ ግን ካልእ ኣብ ልበይ ካልእ ሓሳብ ተዳልየ ስለ ዝተመፀኹ እምበር ስለዚ ካብ ልበይ መስገነካ ስያስ ሓወይ ንትገብሮ ንትሰርሖ ንትዓዮ ዘለካ ከምኡውን ልብኩም ሂብኩም የማና ኢድኩም ዘርጊሕኩም ንዓና ንቤት ትምህርቲ ኣና ኢንተርናሽናል ኣካደሚ ክንዓቢ ነቲ ዘሎ ነገራት ድማ ንቅድሚት ክኸይድ ስለትሕግዙና ኣጎድና ስለ ዘለኹም ካብ ልብና መስግናኩም ንሕና እውን ኣጎድንኹም ኢና ማለት So ቀጥታ ኢለይ ናብ ትምህርተይ ክሓልፍ እየ so ገለ ካብቲ ክንዛረበሉ ንኽእል ድማ ስለ ለውጢ ክንዛረብ ኢና እንደን ሕቶ እንተለና እውን እንዳሰፋሕና ክንከይድ ኢና ማለት እዩ ለውጢ ዝበሃል ሲ ብዙሕ ግዜ ንሰምዖ ብዙሕ ግዜ ንሃርፎ ካብ ብዙሓት ሰባት ከዓኒ ክስታይ ንገብሮ ነገር እሞ ለውጢስ እንታይ ይኸውን እንታይ ኮይነ እየ ዘይልወጥ ኣብዚ መዳይስ እንታይ ኮይነ እየ ዘይልወጥ ትብሎ ሕቶታት ክህልወኩም ይኽእል እዩ ስለዚ ስለ ለውጢ ክንከይድ ኢና ለውጢ ዝብል ሕቶ መጀመርያ ክልተ ነገር ክትሓስቡ እዩ ደስ ዝብለኒ ስለ ለውጥን ስለ ዕቤትን ኣብ ርእስኹም ሓሲብኩም ክትከዱ ደስ ይብለኒ ለውጥ እንታይ እዩ ዕቤት እንታይ ኢኻ ክንሓስብ ማለት እዩ ስለ ለውጢ ክንዛረብ ከለና ኣብዚ ስለ ለውጢ ክንዛረብ ከለና ኣብ ነፍሲ ወከፍ ናይ ህይወትኩም ቁጠባዊ ክኸውን ይኽእል ስድራ ቤታዊ ኣደነት ኣቦነት ካብኡ ሓሊፉ እውን መሪሕነት ክኸውን ይኽእል ካብኡ ሓሊፉ እውን ስፒሪቹዋሊቲ ክኸውን ይኽእል ካብኡ ሓሊፉ እውን ካልእ መዳይ ናይ ህይወት ክኸውን ይኽእል ዝምድናታት ክኸውን ይኽእል ኣብ ነፍሲ ወከፍ ናይ ህይወትና ለውጢ የድልየና እዩ ግን ለውጢ ሲ ዘይተለወጥኩሞ ክፋሎሚ ኣንስኻትኩም ብውልቀ ንፍትሸሉ እዩ ዝኸውን ማለት እዩ ለውጢ ዘድልዮ ንሰብ ዕቤት እዩ ዘድልዮ ሕጂ ብዙሕ ግዜ ኣቐዲምና ንሓስብ እንታይ ኢና ንሓስብ እንታይ ኢልና ለውጢ ዘድልየና ዘሎስ ወይስ ዕቤት እዩ ዘድልየና ዘሎ ለውጥን ዕቤትን ኣድለይቲ እዮም ግን መጀመርታ ለውጢ እዩ ዝመፅእ ቀፂሉ ድማ ዕቤት መፅእ ለውጢ ማለት ብካልእ ኣዘራርባ ናይ ዳይሬክሽን እዩ ዝዛረብ ወይ ድማ ኣንፈት እዩ ዝዛረብ ሕጂ እዚ ኣንፈት ኢልና ንዛረቦ ዘለና ወይ ዳይሬክሽን ንብሎ ዘለና ካብ ብዙሕ ክትዓይ ምውዓል ካብ ኮንሲስተንት ወይ ድማ ቀፃልነት ዘለዎ ስራሕ ክሰርሕ ምኽኣል ካብ ውፍይ ምዃን ካብ ብዙሕ ነገራት ካብ ምሃብ ዝዓቢ እንታይ እንድሕር ዳልና ዳይሬክሽን ኣንፈትካ እንተዘይፈሊጥካ ክንዝኸትካ ኺ እቲ ትኸዶ ከይዲ ትኽክል ኣይመፅን እዩ ኣንፈት ምርካብ እቲ ዝበለፀ እዩ ለውጢ ኣንፈት ምቕያር እዩ ለውጢ ኣንፈትካ ምቕያር እዩ ኣብቲ ዘለኻየ ነገር ትኽክል መንገዲ ኮንኩን ዘለኹም ኢልካ ኣንፈት ምቕያር ኣንፈት ተቐይርካ ናይ ጉዕዞ መንገድናትካ ስራሕ ኣይከውንን እዩ ብካልእ ኣዘራርባ እቲ ኣብ ውሽጢ ዘሎ ወኒ ንብሎ ፓሽን ኢልና ንፅውዖ ቋንቋ እንግሊዘኛ ንሱ እዩ መሪሕካ ዝኸይድ ትገብሮ ዘለካ ስለምንታይ ኢኻ ትገብሮ ዘለካ ትኸዶ ዘለካ ስለምንታይ ኢኻ ትኸዶ ዘለካ ትኾነ ዘለካ ስለምንታይ ኢኻ ትኾነ ደሊኻ ዘለካ ኣንፈት ወሳኒ ነገር እዩ ኣንፈት ወሳኒ ነገር እዩ ንኣብነት ብሰላም ድሕር ዳኣ ዘይብልካ ኮይኑ ናበይ ከም ትኸይድ ኣይትፈልጥን ኢኻ ስለዚ ሓደ ዛንታ ካለኩም ካብ ኤርትራ እናወፃና ከለና ሲ ኣነን ምሳይ ከዓነ ሓደ 4 ሰባት ነይር ምሳይ ምስ ገዛእ ርሰይስ ክሳብ 4 ሰባት ነይርና ሕጂ እንዳኸድና ከለና ኣብ ማእኸል መንገዲ ምስ በፃሕና ንሱዳን እናመፃና ከለና ብሓደ ቦታ ሲ ዳይሬክሽን ጠፊና ዳይሬክሽን ምስ ጠፋኣና ኣነ እንታይ ገይረ መስለኩም ዳይሬክሽን ክጠፋኣና ከሎ ኦረዲ ኣይጠፋእናን ኮምፕሊትሊ ጠፋእናን ግን ሓንቲ ነገር ክነግረኩም ቅድሚ ምድቃስና ኣነ እንታይ ገይረ ምልክት ኣረው ገይረ ናበይ ክንከይድ ከም ዘለና ደቂሰ ንጎም ዝተሳእና ነታ ኣረው ክንረኽባ ለት ስራሕ ኣስተውዕሉ ነታ ኣረው ክንረኽባ እዩ ነይሩና ትስራሕ ዝዓበየ ስራሕ እቶም ካልኦት ደቂሶም በቃ ጠፊና ኢና ሕጅስ ኢሎም ኣነ ግን ተኣረው ንርከባት ማልምሸት ሰራሕክዋ ኢልዮም ኣብ ዙርያና እያ ዘላ ግን ኣብ ሩባ ስለ ዝኾነ ኣበይ ቦታ ኣላ ግን ክትፈልጣ ይትኽእልና ከድና ተኣረው ምስ ረኽብና ግን ተኣረው እያ መሪሓትና እታ ኣረው እንተዘይትህልወና ነይራ ግን ድሕሪት እንተመለስና ነጥበይ እዚ ማለት እዩ ብካልእ ኣዘራርባ ኢፍ እንድሕር ዳኣ ዳይሬክሽንካ ወይ ኣንፈትካ ንፁር ዘይሒዝካ ክትከዶ ዝግባኣካ መንገዲ ብንፁር እንተኣ ዘይፈሊጥካ የትም ከድካ ኣይተሰልጥን እያ
كنزنبب كنبب كنسرحكا سرح كنزجبركا جبر كنزعركا تعر كنزهالك هالك كنزوص خاوص كنزهبتم كهبتم أنفت تسحيتكا كل سحين كالله مالك حجي أنصحاتكم اللي من الزارولو ناي أنفت قداي إين أنفتي خاصيت كاز الله ناي لايف مخنياتو نهيوت أنفت نحردا سحيتكا كال كل نجار الصحات مالتي سو دايركشن وبتعامل وساني إيه دايركشن ننحز لو تنبار دايركشن مالتي أنفت محاز مالتي سلازي أولادك خون خيلي أم متعاملتها خون خيلي أب قطعوا خون خيلي أب سرحكا خون خيلي ولا ون أب تجبروا من قصاص خون خيلي أب سدرا بيت خون خيلي أبيتم بوتا خون خيلي لوطي كتحس ده هونكا تخكل أنفت كتحز لك أنفت مسحاسكا يخا تخد زقبا كمالتي سلاز أنفت مسحاسكا إذا أنفت زيد ما كابي إذا ما تستيلنا كاب زخت بجس كلها نابينا أنفت كم تخيل تدافليت كاي إذا أنفت زخيدا كازلجن حدا نجار استوعلو سبات بزح زي أنفت سلازي فلتيهم ستريس تخون دكتور ديفيد هوكينس أم صحافو خمزي لا غميدو انتاي لا غميدو الزعابة يا بلايف سي سبات بزعبا دايركشن تزعل لي حايش كاب بزعبا كوركشن يلو دمالكم إيه سبات سي بزعبا أنفت كزارو يحايش كاب بزعبا ما قرمت هايلو زبز حق زين الزارب قم بزعبا ما قرمت هاينا الزارب ولا نحر داريخم بزرربنا حجي زيادة قاقي خال خايلنا خنقرن قطفاتنا نخون سبات إذا أس بزي أنت تجبر عن إركاس زبالة أتوصيد كتمس تخيل نيرة أزبل جناين تزاربنا بخلا الزراربة direction ويد ما أنفت زبالة أي كاب correction مالتي why أتتخطط اللغة direction كنا عند حردا خوي نسي مقرامو أت direction يزر مكا أت أنفت بعلك إرمكاي أيقونا سلاز بخلا الزراربة أتخدم زلها كيدي جزار الصم إرمت خا خونو يخولو سلاز خونو مالتي سلازي direction وساني يو كاب correction قال مانديلا زبالة حانتي أبو سربيت كلو من البات long walk to freedom تبل مصحفو ناي نيلسون مانديلا مصحفا بيكم تخونيهم أو مسنببكم كساب شو عتم يتنقلن بيج زلو عباي مصحف ناتو history background تقلص يا أبو سربيت مساعتنا ناسيلو بزح عن فتات نمركاب نتوم أبيات كريستيانات زامنون ركم فتينا نيرنا نخالوت ونك سمعنا زخول السي رخيبنا نيرنا إذا أبي نجرجن أنفت ناي فتحي نمركاب أنفت نايتي دلينا زلنا اللوت نمركابسي بزح تعيرنا إذا هذا عبيت جزيز وسدلنا نتي حزنا زنبرنا أنفت كنا تحزينا إلو بار أنفت معرفن ده والثاني سلز نورمال قليل نجر مثلا نخوان أنصاتكم حجهم زيلنا خزارة ولا خلنا جن دايركشن تسحيت كا بزح نجري أستاذ خون سلز اللوت دايركشن أنفت كامركاب مالتي لوط تبعي لهم صوع بزح زي لوط نبلو مالو لوط جن زي كون هاجر سلاز غير كا لوط إلك تحسب لوط جنا يكونن بس عم تمس تغير لوط إلك تحسب سجاها غير كا حدا ود مزيح حدا ود غير كي وايد ما حدا سبيتي مزيح حدا سبيتها غير كا ولا حدا لوط كاين غير إلا أبنا برا معرفات مقيار ولا حدا سون مقيار يكونن مخنياتو تمالن حردا أنا تمهر نيركا ويكال نحردا سرح كاس لوط إلك محساب سون لوط يكون جنزم مبزح لوط يكونن سون لوط إلنا نحسبنا حساب مغيار لوط يكونن مغنياتو بزح حسابات كتقاير تغلخا جن حسابات هاي بتموهانيم خلاص زراربا سبت ببنيا يكون زلو مربلح كون سرح يبلون بالحات بخلاص زراربا أنفت هاي بكاني طبابي أنفت زبكا استعلو طبابي زبالة لوط خمس زقبركا أنفت كتحس زقبركا طبابنيا محازا عركي سباي سبيتي ويولد ويدما مسارح تغلو كاد حشكا بلح مسارحتي بلح مسارح تنتهي مثل ندعر دلكوني حدا جزي خام معلتات حدا معلتي أب أدي سابع ريسيرش ناقبر كله سي ناي ليدرشيب كورس كده ممدلاونا ريسيرش قبر نيري ريسيرش ناقبر كله مرح انتهي مثل وي مرحي زلو وصقاتات زبل عيوننا حدد كله حدا من البات تسم جراج تسم قلت سم نايسب عقبه جن حدا سبيلوني أب أدي ساب إرتراسي مستستي إله حسب ميكانيك سرح مس مصايلو ابتنا ميكانيك سرح سافي زخانه ميكانيك يلو نعو اندحر سرح عادي كلهم ناي مكينات قلت زلهم سبعات مصيل he's so intelligent يلو
ኣበይ እንታይ ከም ዝጎደለት ዋላ ቀልጢፍ እዩ ዝፈልጥ ኢሉ ግን ንሱ ክሳብ ዝመፅእ ዓመታት ኢሉ ምስ ሰኸረ ሰሙን እዩ ዝገብር ኢልዎ ካብቲ ዝሰኸሮ ከየድና ክሳብ ነምፅኦ ቴክስ ታይም እዩ ድሓር እዚ ደይሕሸናሲ ወይስ ካልእ ሰብ ንምረፅ ዝብልሲ ብዙሕ ኣከራኺሩ ናብቲ ስራሕ ናብቲ ጋራጅ ኢሉ ካብ መዓልታት ሓደ መዓልቲ ግን ዋይ ነዚ ሰብ ዘይንመረፅ ጥበበኛ ዘይንመረፅ ማለት ስማርት እዩ በቃ ገለ ኢልና ምስ ሓሰብና ድሓር ግን ብካልእ መካኒክ ክንትከኦ ጀመርና ስራሕና ክስራሕ ጀሚሩ እቶም ሰባት እውን ኣብ ዝርኡ ዝዓጉ ዝነበሩስ ገዲፍዎ ኢሉ ነቲ ጥበበኛ ግን እንታይ ገይሮሞ ኣምፂኦም ኮፍ ኣቢሎም ኢንተሊጀንስ ካብኡ ክወስዱ ክኢሎም እቲ ጥበብ ግን ዘለዎ ካብኡ ክስታይ ገብሩ ክኢሎም ምክንያቱ ካብኡ እናተምሃሩ ካልኣት ዘረባ ጥበብ ዘለዎ በዓል ቤት ደሕሸካ ወይ በዓልቲ ቤት ወይ ውሉድ ወይ ድማ መሳርሕቲ እውን ዓይቲ ወይ መካይዲ ኣብ ላይፍ ወይስ ስማርት ዝኾነ ሶኒ ይመፅእ ሶሉስ የብኩር ሶኒ እንድሕር ዳ መፂኡ ድማ ተማህሊልካ ተምፅ ዓይነት ዝኸውን ስለዚ ጥበበኛ ይበልፅ ካብ ሓደ ስማርት ኢልና ንሓስቦ ሰብ ናብራ ምቅያር ለውጢ ይኮነን ብዙሕ ግዜ ናብራ ስለ ዝቀየርና እውን ለውጢ ኢልና ንሓስብ ኢና ለውጢ ኣስተውዕሉ ለውጢ ኣብ ሰብ እዩ ዝፍፀም ምናልባት ድሓር እናመፃና ክንሪኦ ኢና ስለምንታይ ዘይልወጥ ገለ ዝብል ሕቶታት እውን ክነልዕል ስለ ዝኾነ ስለዚ ዓዲ ስለ ዝለወጥካ ምልዋጥ ኢልና ንሓስብ ስለ ዝተመርዓኻ ተለዊጠ ኢልካ ትሓስብ ትካል ስለ ዝጀመርካ ተለዊጠ ኢልካ ትሓስብ እንተለኻ ንሱ ምልዋጥ ክኸውን ኣይክእል ይኸውን ካልኣት ዘራርባ ለውጢ ስለ ዘይኮኑ ብዝሒ ዲግሪን ማስተርን መሓዙ ለውጢ ይኮኑ ርኢኹሞ ኣይትፈልጡን ኣብ ሕክምና ከይድኩም ዶክተርስ ዝበሃሉ ሳይኪያትሪስት ሳይኮሎጂስት ወላ እውን ሜዲካል ሜዲሲን ሳይንስ ዘፅንዑ ሰባት ኣብ ሕክምና ኮይኖም ስጋራ እናትከኹ በዚ ሓደ ኢዶም በዚ ከዓኒ ኣይተትክኽ ዝብሉካ ኣይረእኹሞምን ሳይኮሎጂስት ኮይኖም 4-5 ኣንስቲ ፈቲሖም ኮፍ ኢሎም ድማ ከመይ ሓዳር ክኸውን ከም ዘለዎ ኮፍ ኢሎም ዝመኽሩካ ርኢኹም ኣይትፈልጡን ሓደ ፕሮፌሰር ኣብዚ ኣብ ዩኒቨርሲቲ ኦፍ ካልግሪ ናይ ካውንስሊንግ ኮርስ ሕጂ ዝሓለፈ ዲሰምበር እዛ ወርሒ እዚኣ ወዲኤ ውረድ ዝሓለፈ ናብ ኖቨምበር መጨረሻ ሓደ ፕሮፌሰር እንታይ ኢሉ ንመስለኩም ብራያን ዝበሃል ሂዝ ግሬት ማለት ብጣዕሚ ፍዕ ፕሮፌሰር እዩ ሓደ ካብቲ ዝተዛረቦ ዘረባ እዚ ነይሩ ኣብ ካውንስሊንግ ናይ ስራሕ እንድሕር ዳ ከይድካ ክልኢሉ ኢሉኒ ኢፍ እንድሕር ዳ ሕቶም ዝሓትኮ እዩ ኢፍ እንድሕር ዳ ናይ ካውንስሊንግ ከይድካ እቲ ካውንስሊንግ ዝገብር ዘሎ ኢፍ እንድሕር ዳ እቲ ካውንስሊንግ ዝገብር ዘሎ ኣካል ብትክክል እንድሕር ዳኣኒ ንሱ ንስራሕ ከመይ ክትረክብ ከም ትኽእል ዘይፈልጥ ኮይኑ ክመክር ብቁዕ ኣይኮነን ኢልዎ ካልእ ኣዘራርባ ስራሕ ከይረኸበስ ከመይ ጌርኩም ስራሕ ትረኽቡ ወይ እቲ ዘለዎ ናይ ምክሪ ኣገልግሎት ንገዛእ ርሱ ዘይጠቐመስ ንካልእ ክጠቅም ኣይክእልኒ ማለት ብዝሒ ዲግሪን ማስተርን ሃገር ኣይልውጥን እዩ ምምሃር ግን ጌጋ ይበልኩን ከምኡ ከይትርድዎ ምምሃር ኣዝዩ ብሉፅ እዩ ኣነ ገዛእ ርሰይሲ ሕቶታተይ ንክምልስ እየ እምበር ስራሕ ንክረክብ ኣይኮንኩን ዩኒቨርሲታት ከይደ እዩ ግን 3-4 ዩኒቨርሲታት ከይደ ኣለኹ እየ ቪክቶሪ ባይብል ኮሌጅ ዝበሃል መካነ የሱስ ማኔጅመንት ሊደርሽፕ ዝበሃል ሰማራ ዩኒቨርሲቲ ዝበሃል ዩኒቨርሲቲ ኦፍ ካልግሪ ብዙሓት ኮሌጃትን ዩኒቨርሲታትን ከይደስ ብገዛእ ርሰይሲ ብዙሕ ነገራት ለዊጥ ኣሎ ግን ሰባት ስለምንታይ እዮም ዘይልወጥ ሰብኣይ እንታይ ኮይኑ ዘይልወጥ ኣብዚ ገዛ ኣስዓንደ ዝኾነኒ ዝውላደይ እንታይ ኮይኑ ዘይልወጥ ኣስዓንደ ዘዝገበኒ ሰበይተይ እንታይ ኮይና እያ ሽግር ትፈጥር ዘላ እንታይ ኮይኖም እዞም መሳርሕተይ ከም ዝኾኑ ዘለዉ እንታይ ዝኸውን ዘሎ እንታይ ዝፍጠር ዘሎ ሰባት ሓሳብ ከም ዘይቀይሮም ፈሊጥኩም ኣለኹም ሰባት ጥበብ ይቀይሮም እንታይ ኮይንና ኢና ከም ሃገር ከም ሕብረተሰብ ዘይንልወጥ ዘይንዓቢ ገለ ነገር ኣፕግሬድ ዘይንገብር ሓደ ለቨል ኦፍ ማለት ዝዓበየ ዲግሪ ናይ ንቕሓት ዘይንከይ እንታይ ኮይንና ከም ሕብረተሰብ ወል ናይ ዳይሬክሽን ጉዳይ ቀሊል ነገር ድማ ኣይኮነን ዓመፅ ክፍፅም ከሎ ሰብ ወይ ዝኾነ ይኹን ሰብ ፈቲሕ ዓመፅ ዝፍፅም ዘሎ እዩ ዝመስለና ሓንሳብ ፈቲሕ ዓመፅ ዝፍፅም ሰብ እንዳፈተየ እንዳፈቐደ የለን ሰብ ብገዛእ ርሱ ኖርማል ተምፂኹም ሕያዋ እዩ ተሰሪሑ እዩ ዝመፅእ ሰብ ቤተ እምነት ከባቢ ወለዲ ቤት ትምህርቲ እዚኦም ኩሎም ሰርሕዎ ንሓደ ሰብ
ክመጽእ ከሎ ኮንሽስነስ ወይ ንቕሓት ሕልና ወይ ስፕሪት ዝበሃል ኣብ ማህፀን ኣድኡ ክወሃቦ ከሎ ሰብ መፂ ተወሊዱ ናብ ምድሪ ክነብር ከሎ ሓደ ንጹህ ህፃን ድሓር ግን ኣብ ምድሪ ዝፀንሕዎ ካብ ስድራ ቤቱ ጀሚርካ ቤተ እምነት ከባቢ ዘመድ እዚኣቶም ኩሎም ክሰርሑ ጅምሩ እዚ ዝተሰርሐ ሰብ ሓዳር ክገብር ተጀሚሩ ቢዝነስ ክተክል ተጀሚሩ ሃገር ክመርሕ ቤተ እምነት ክመርሕ ካልእ ክኸውን ድሕር ዳ ጀሚሩ ኣብቲ ትኽክል ቦትኡ ስለ ዘይላ ሓደጋ ይፍጠር ስለዚ ለውጢ ርእሰ ርክበት እዩ ማለት እዩ ለውጢ ማለት ርእሰ ርክበት እዩ ሓደ ነገር ክነግረኩም ርእሰ ርክበትን ርእሰ ፍልጠትን ርእሰ ዕቤትን ፍልል ኣለዎ ደግመልኩም እየ ርእሰ ርክበት ሓደ ብገዛ ርእሱ ካልኣይ ርእሰ ዕቤት ሳልሳይ ርእሰ ፍልጠት ካባኻትኩም ርእሱ ዘይፈልጥ ሰብ ኣሎ ወላ ሓደ ሰብ የለን ፕሩፍ ክገብረልኩም ክእል እየ ንሰብ ክትሕስብዎ ትኽእሉ ትኾኑ ኢኹም ወይ ንገዛእ ርእስኩም ዘታልል ዝመስል ክትምልሱላ ትኽእሉ ትኾኑ ይኽእሉ ርእሱ ዘይፈልጥ ሰብ የለን ርእሰ ፍልጠት ትምህርቲ ይድልየካኒ ርእስኹም ንምፍላጥ ወላ ሓንቲ ኣይድልየኩምኒ ርእስኹም ዕቤት ኩሉ ሰብ ኣበይ ክዓቢ ከም ዘለዎ ይፈልጥ እዩ ንኣብነት መፅአ እንተዝኮ ክሓኩም ነይረሲ ምናልባት ክትሓቁን ክትክውሉን ኣብ ቅድመይ ድማ ገለ ነገር መሲልኩም ክትረኣዩ ስለትደልዩ ኣብ ቅድሚ ሰብ ክሳብ ገብረኩም ይኽእል እዩ ግን ኣይድልን ርእሰ ዕቤት ማለት ግን ኣይኮን ርእሰ ፍልጠት እውን ኣይድልን ማለት ኣይኮነን ንርእሰ ፍልጠት ትምህርቲ ይድለኩምኒ ንርእሰ ዕቤት ትምህርቲ ከድልየኩም ይኽእል እዩ እቲ ዝዓበይ ክራይሲስ ናይ ሰብ ናይ መንነት ቅልውላው ግን ከምቲ ዓንተዎ ዝበልክኹም ቆልዓ ኣብ መበል 5-7 መዓልቲ ዘሎ ግዜ ካብቲ ካብ ኣቦ ዘርኢ ካብ ኣደ ድማ እንቋቑሖ ማለት ሚክስ ኮይነን ክወፃ ከለዋ መበል 7 ዘሎ መዓልቲ ሲ ሂወት ዘርእዩ ስለ ዝመፅእ ኣብዚ ግዜ እዚ ኮንሽስነስ መንነት ተዋሂብዎ ኣሎ እዚ መንነት ዝተዋህቦ ሰብ ኣስተውዕሉ እዚ መንነት ዝተዋህቦ ሰብ መፅኡ ንፁህ ኮይኑ ነቲ 9 ወርሒ ኣብ ማህፀን ኣዱ ፀኒሑ ክውለድ ከሎ እዚ ቆልዓ እዚ ተሰሪሒ ዝመፅእ ኣብ ማህፀን ኣደ ከሎ ምክንያቱ ኣቦን ኣደን ቅድሚ 5 ዓመት ዝነበሮም ስብእና ኣብቲ ቆልዓ ኣይደንቲቲ ኮይኑ ይመፅእ ውችስ ብካልእ ኣዘራርባ ፐርሰናሊቲ ንብሎ ማለት እዩ ግን ከይዱ ምስ ተወልደት ቆልዓ ግን ሰሪሖም መፁ እዚ ቆልዓ እዚ እምበኣር ጌና ምንም ዘይፈልጥ ንፁህ እንከሎ ካብ ገዛ ርእሱ ጠፊኡ ተሰሪሑ ኣስዋይ ርእሰ ርክበት ዘድልየ ሰብ ዝሕዝን እዩ ንምንታይ ሕዝን መስለኩም ፕሪሸስ ዝኾነ ህፃን ንስኻ ንስኺ ድንቂ ዝኾንካ ፍጥረት ዘይትድገም ዝገድመኩም እኮ ንስኻ ክትድገም ተኾንካሲ ካብ ማህፀን ኣደኻሲ ሚልዮንስ ቆልዑ ክውለድ ኣሎ እዚ ሳይንስ ዘረጋግፆ እዩ ስለዚ ንዓኻ ዝመስል ፈጣሪ ቅድሚ ሕጂ ፈጠረን ድሕሪ ሕጂ እውን ኣይፈጠርን ስለምንታይ ናይትኩም ዓሸራ ውዝብ ኣብ ምድሪ ስለዘይትድገሙ እኮ እዩ ልክዕ ከምኡ ድማ ዩኒክ ዝኾነ ኣይደንቲቲ ኣባኹም ኣሎ ንሱ ብርእሰ ርክበት ንኸዶ ርእሰ ርክበት ዝብል ኮርስ ዘለና ኮነ ኢልና ዝእተናዮ ኮርስ ይሱ ዋይ ሰብ ርእሱ እንተዘይረኺቡ ክሳብ ዝኸደ ይኺድ ርሕቀት ዕግበት ኣይለዎም ኦፕራ ዊንፍሪ ሓደ ግዜ ከምዚ ኢላ ኩሎም ባራክ ኦባማ በልዎ ካልኦት ፕሬዚደንታት ሲ ኢንተርቪው ገይረሎም ሲ ኣብ ሓደ መድረክ ግን ኩሎም ወላቶም ህቡባት ዝበሃሉ ደረፍቲ ዝበሃሉ ሲ ዝነኛታት ሃብታማት ዝበሃሉስ ኢንተርቪው ዝገበር ኩሎም ድሕሪ መጋረጃ ዝሓትኑ ዝደሰዮም ሓንቲ ሕታ ኢለ ከመይ ነይሩ ፅቡቕ ተገይረ እዩ ብካልእ ኣዘራርባ ኣፕሩቫል ካካል ይደሊ ኣሎ እንታይ ስለ ዝኾነ እዮም ዶም ሰባት እዚኣቶም ሰብ ርዚ ናይ ኣሎ ዝበሃሉ ስራሓት ክሰርሕ ይኽእል እዩ ግን ካልኣርሲ ስለዚ ሰብ ርእሰ ፍልጠት ምምሃር ኣድልየኒ ርእሰ ፍልጠት ምምሃር ዘድልየ እንታይ ስለ ዝኾነ እዩ ሰብ ርእስኩም ትፈልጡ ኢኹም እያ ሕጂ ንሓደ ሰብ ኮፍ ኣቢለ እንተዝሓቶ ርእሱ ዘይፈልጥ ሰብ ኣብዚ ከባቢኹም ዋላ ሓደ ሰብ የለን ኩልኩም ርእስኩም ትፈልጡ ኢኹም ስለዚ ብሉፃት ኢኹም ኩልኩም ርእስኩም ትፈልጡ ስለ ዝኾንኩም ርእሰ ዕቤት ከም ዘድልየኩም ትፈልጡ ዶ ኣብሶሉትሊ ሕጂ ብዚ ዘለኹም እኮ ርእሰ ዕቤት ከም ዝደለኹም ፈሊጥኩሞም ብሉፃት ኢኹም ዝብለኩም ስኢለይኩም ኮን ኣብ ብሬንኩም ክሳብ 100 ቢልዮን ኒውሮንስ ኣለኩም እቶም 100 ቢልዮን ኒውሮንስ ድማ ሓደ ኒውሮን ናብ ሓደ ኒውሮፕላስቲሲቲ ከቀውም እንተኮይኑ ድማ
توم نوفسيس دما كساب 10,000 ኣለዎ እዚኣቶም ኩሎም ንምድሪ ክሳብ 4 ግዜ ክዝርዋ ዝኽእሉ እዮም ፈጣሪ ክሰርሓካ ከሎ ክሰርሓካ ከሎ ድንቂ ገይሩ ይሰርሐኩም ምንም ኣብ ድርድር ከይትእትዎ ብዛዕባ ገዛ ርእሶም ንዕይና ዝርእሰ ንብሎ ዘለና ንዕይና ክንረክብ ንኸይድ ዘለና ርእሰ ርክበት ዝበሃል እዚ ንሱ ጥራሕ ኣይኮነን ኢንፋይናይት ፖቴንሻል ኣበኻ ኣሎ ኢንፋይናይት ኢንቴሊጀንስ ድማ ዘለካ ሰብካ ገደብ ኣልቦ ዓቕሚ ብልሕን ገደብ ኣልቦ ዓቕምን ብልሕን ዘለካ ሰብ ንስኻ ከመይ ዳ ንስኻ ብሉፅ ዘይትኸውን ከመይ ዳ ንስኻ ድንቂ ዘይትኸውን ከታለካ ኢለ ዜዳ ዝዛረበካ ዘለኹ ትኽክል እምበሪ ክድገም ስለ ዘይከኣልካ ስለዚ ንዓኻ ወይ ንዓኺ ምፍላጠይ ኣብዚ ሕጂ ዘመን ሲ ዕውት እየ ዘይድገም ሰብ ፈሊጠካን ረኺበካን ኣሎ ስለምንታይ ሰብ ርእሰ ፍልጠት ዘየድልዮ ኦረዲ ዝተቐበልካዮም ትፈልጦም ኢኻ ኣብ ነብስኻ ትደህሶም ዘለካ ትፈልጦም ኢኻ ስምዑኻ ትፈልጦም ኢኻ ዝጎደሉኻ ትፈልጦም ኢኻ ሆል ፖይንት እምበኣር ሰብ ርእሰ ርክበት ዘድልዮ ለውጢ ማለት እምበኣር ርእሰ ርክበት ትክክለኛ ኣፈት ዳይሬክሽን ክትሕዝ ዝገብረካ ለውጢ ማለት ምምላስ ናብ ምልኣት ማለት እዩ እዚኣ ክትርስዖ ምምላስ ናብ ምምልኣት ማለት እዩ ምልኣት ንብሎ ዘለና ሰብ መንፈስ ነፍሲ ኣካል ኣለዎ እዚኦም ሰለስቲኦም ዝውነን እዩ ሰብ ሕጂ ምልኣት ንብሎ ዘለና ምልኣት ዝስምዖ ሰባበይ እንተኢልኩም ኣብ መንፈስ እዩ ዋይ ኣብ መንፈስ ሰብ ምልኣት ዝስምዖ ብዙሕ ግዜ ኣብ ቤተ እምነት ጥራሕ ስለ መንፈስና ዝዕግብ መንፈሳዊ ገለዶ ስለ ዝብሉና መንፈስ ዝበሃል ምስኡ ጥራሕ ስለነትሕዞ ስለዚ በቃ እዚ መንፈስ ዝበሃል ካባና ርሒቑ ዝተቐመጠ ኣብ ሓደ ኣዴታትና ከም ወርቂ ዘቐምጦ ወይ ከም ናይ ኣቑሑት ኣውደ ዓመት ዘቐምጦ ምስ ተቐመጠ ዘይትንክፎ እዩ ዝመስለና መንፈስ ኩሉ ግዜ ምስኻ ዘሎ እዩ ንስኻ ሲ ድንቂ ትገብረካ ሓደ ናይ መንነትካ ማእከል ሲ መንፈስካ እዩ ሰብ ዝገርመኩም ኣብ ምድሪ ካብ እንስሳ ዝፈልዮ እንታይ እዩ ካብ እንስሳ ዝፈልዮ እኮ ኣብ ናህና ኣብ ብሬንና ምስ መፃና እዚ ስፒሪቹዋል ብሬን ምሽ ካብ እንስሳታት ይፍለይ እዚ ፕሪፍሮንታል ኮርቴክስ ንብሎ ብሬንና ግን ዝገርመኩም ናይ እንስሳን ናይ ሰብን ናይ መንነት ፍልይ ዳ እምበር ናይ ተሓሳስባ ፍልለ የብልና ሓደ የዋህ እንስሳ ይረኣኹምን ዝሓሊ ከልቢ ረኣኹምን ሪኢኹም ኣይትፈልጡን ኣብ ሶሻል ሚድያ ዝሓሊ ፈረስ ዝሓሊ ክብቲ ሪኢኹም ኣይትፈልጡን ከመይ ኢሉ እዚ እንስሳ እዚ ንሰብ እንዳሓለ ሓደ ንሓደ ሰብ ግን ጥይት ኣልዒሉ ክቐትሎ በትሪ ልዒሉ ኣብ ርእሱ ክቕጥቅጦ ከም ተመን ብኻራ ገይሩ ክሃርሞ ከመይ ገይሩ ይኾነሉ ብሓዊ ክቃፅሎ ንሓደ ሰብ ከመይ ገይሩ ይኾነሉ ከመይ ጌርካ ካራ ጌርካ ንሰብ ትወግእ ንፍጡር ሰብ ዘይድገም ሰብ ከመይ ገይሩ ይኾነልካ ካበይ ኢኻ ተማሂርካ እዩ ኣቢሲፍ ዝኾነ ወይ ዓማፂ ዝኾነ ኮንሽስነስካ ዲፋይልድ ኮይኑ ስለ ዝኾነ እዩ ከምኡ ክገብር ዝኽእል እምበሪ ሰብ ንሰብ ከምኡ ኣይገብሮ ሰብ ብገዛ ርእሱ ፈጣሪ ፈጥሮ ኩሉ ሕያዋን እቲ ሽግር ግን ናይ ኣይደንቲቲ ክራይሲስ ናይ መንነት ቅልውላው ይበሃል እዚ ናይ መንነት ቅልውላው እዚ ከዓኒ ሰብኣይ ብልዕሊ ሰበይቲ ይጭክን ሰበይቲ ብልዕሊ ሰብኣያ ትጭክን ውሉድ ኣብ ልዕሊ ወላዲ ወላዲ ብልዕሊ ውሉድ ምስ መሓዛ ምስ መሳርሕቲ ምስ ከባቢት ይጨኻኸን እዚ ምጭኽኻን እዚ ድማኒ ኣዝዩ ዓመፅ ይፍፅም ብኻልእ ኣዘራርባ ናይ መንነት ቅልውላው ችግር ይፈጥር እቶም የዋሃት ሕያወት ዝኾኑ እንስሳ ዝረኣናዮም ድማኒ ነብሲ ኣለዎም መንፈስ ግን የብለዎም ከም ናይ ሰብ ለውጢ ምውናን መንነትካ ማለት እዩ እቲ ዓንተ ባቐዲምና ክንዛረቦ ፀናሕና ማለት እዩ ለውጢ ማለት ናብ ብርሃንን ብብርሃን ዝመላለሱ ጎደና ምስ እትጓዓዝ ማለት እዩ ብርሃን ማለት እንታይ ማለት እዩ ካብ ግሪክ ቋንቋ ክመፅእ ከሎ ፍልጠት ማለት ብርሃን ማለት እዩ ድንቁርና ማለት ፀልማት እዩ ዋላ ብራይስተ ቋንቋ ሰብ እንድሕሪ ኣብ ፀልማት ይመላለስ ኣሎ ኮይኑን ኣብ ፀልማት ብርሃን ኣብ ይኸይድ ተሎ ኮይኑን ፍልልይ ኣለዎ ስለዚ ነቶም ለውጢ
ናብ ብርሃንን ብብርሃን ዝመላለሱ እዩ ክንብል ከለና ኣብ ፍልጠት ዘለዉ ለውጢ ካብ ምንባር ዘይኮነ ካብ ሂወት ዝብገስ ብዙሕ ግዜ ሰባት እዚ ዓብስ ምንባር እናበሉ ከማርሩ ሰሚዕና ኣለና ምንባር ረብሓ ከም ዘይብላ ሂወት ዘይትድገም ኣዝያ ድንቂ ነገር እያ ሂወት ክተስተማቕራ ከለኻሲ እታ ዝጠዓመት ነገር ኣብ ላይፍ ክንነብር ከለና ኣብዚ ምንባርናሲ እቲ ዝተማቐርሲ ሂወት እያ ሰባት ከምዚ ክብሉ ብዙሕ ግዜ ሰሚዐ ኣለኹ ትርጉም ሂወት ማለት እኮ ሓጎስ እያ እንታይ ክትሕጎስ ኣለካ ኖ ኣይኮነትን ከይትታለሉ ምስቲ ምቃር ሂወት እያ ሂወት ብገዛእ እርሳስ ምስቲ ምቃር ሂወት እምበር ምሕጓስ ኣይኮነትን ምሕጓስ ሎሚ ዲግሪ ኣምፂእ ክሕጎስ ክእል እየ ተመርዒ ክሕጎስ ክእል እየ ቆልዓ ወሊደ ክሕጎስ ክእል እየ ግን እንታይ ኮይኖም ይበን ንዕኦም ክሕጎስ ኢለ ጥራሐ ኖ ፌክ የብሶ ንሶም ድማኒ ናይ ሓደ ዝኸትክዎም ፃዕሪ ውፅኢታት ክኾኑ ክእል እዮም ግን ሓደ ክነግረኩም ዝደሊ ግን እዚ ሂወት ብዛዕባ ሂወት ምስትምቃር እምበር ትርጉማሲ ሂወት ክተስተማቐራ ዳ እምበሪ ብዛዕባ ካልእ ኣይኮነን ሂወት ተስተማቐራ ንክተስተማቐራ ዝሕግዙካ ግን ኣለው ሓደ ካብኣቶም ርእሰ ርክበት ተተረዲእኳ ናትካ ፐርፐዝ ኦፍ ላይፍ ተፈሊጥካ ኣብ ምድሪ ናትካ ወኒ ናትካ ርእስኻ እንተረኺብካ ብትክክል እንድሕር ኣዚኦም ወኒንካ እዮም ሂወት ብዛዕባ ሂወት እዩ ንምንባር ዘማርሩ ግን ድማ ንምንባር ንኸማርሩ መሲሎም እንታይ ተዓብስ ሂወት እያ ዝብሉ ሰባት እዚኣቶም ናብ ለውጢ ክመፁ ምክንያቱ ካብ ሂወት ምንባር ዝጅምር እምበር ካብ ምንባር ኣይኮነን ምክንያቱ ንሂወት ዘማርርዋ ዘለዉ ካብ ምንባር ስለ ዝተበገሱ እዮም ምንባር ድማ ኣብ ገለ ምዕራፍ ክስልችወካ ክእል ኣብ ገለ ምዕራፍ ክሳቐል ክእል ኣብ ገለ ምዕራፍ ብድሆታት ከጋጥመካ ክእል ኣብ ገለ ምዕራፍ ሕፅረታት ከጋጥመካ ክእል ካብ ሂወት ምንጭ እንድሕር ዳ ኮይና ግን ዋላቶም ዝገጥሙካ ብድሆታት ጥዑማት ይብልኾኑ ስለዚ ለውጢ ማለት ካብ ሂወት ክትብገስ ከለካ እዩ ለውጢ ካብ ውሽጢ ንደገ ዳ እምበር ካብ ደገ ዝንብር ኣይኮን ካብ ደገ እናተቐበልካ ትነብሮ ኣይኮን ሓደ ነገር ክነግረኩም ሎሚ ካብ ደገ መፅኡ ክልወጥ ካብ ደገ መፅአ ክህብትም ካብ ደገ መፅአ ከምዚ ክስራሕ ካብ ደገ መፅኡ ክሓልፈለይ ትብሎ ሎሚ ክነግረኩም የለንኩም ለውጢ ኣብ ውሽጥኩም ዘሎ መፃኢኹም ኣብ ውሽጥኩም እምበር ኣብ ቅድሚኹም የለን ካብ ደገ ክንደልዮ ይብልና ስለዚ እዚ እቲ ለውጢ ኣብ ውሽጥኻ እዩ ቅድሚኻ ኣይኮነን ዕቤት ኣብ ውሽጥኻ እዩ ዘሎ ኩሉ ካብ ውሽጥኻ እዩ ዝፍልፍል ሰባት ክምጥውልኩም ከይፅበዩ መጢኡ ዘምፃልካ ወይ ድማ ኣማሊኡ ዘምፃልካ ካልእ ሰብ ክህሉ ከምዘይክእል ሕሰብ ካብ ሰባት ኣይንቀበል ማለት ኣይኮነን ናይ ሰባት ውህብቶታት እውን ኣይነድንቕ ማለት ኣይኮነን ግን ከይዶም እቶም ብደገ ዝመፁስ ነቲ ኣብ ውሽጥኻ ዘሎ ከነቃቑሑ ዳ እምበር ሓድሽ ነገር ክፈጥሩ ይኮኑ እሞ ስለምንታይ ኢና ዘይንልወጥ ከምቲ ዝደለናዮ ለውጢ ሲ ዘይንመፅእ እንታይ ኮይና ኢና ኣነ ዝበቃ ወይ ብጥዕናይ ወይ ብሓዳረይ ወይ ብስርሐይ ወይ ብፋይናንሰይ ወይ ብቤተ እምነተይ ዝኸዱ ዘለኹ ስፒሪቹዋሊቲ ዋይ ዘይልወጥ እንታይ ኮይነ ዘይልወጥ መዓል ክስቶ ክልወጣ ከለዋ ወይ መዓል ክስቶ ክልወጡ ከለዉ ዋይ ኣነ ግን ስለምንታይ ለባም ሕቶ እዩ ስለምንታይ ዘይንልወጥ እንድሕር ዳ ኢልና ትሕተውኑ ንቑሓ ኣእምሮ ሳብኮንሽስ ማይንድ 95 ሚእታዊት ናይ ኣካላትና ዝቋፀር ሰዓጊትና ኣሎ ሓደ ሕጂ ንሱ ጠመተ ክንቅይር ኣለና ማለት ንሕና ፐርስፔክቲቭ ክቅየር ኣለዎ ንሱ ክትቅይር ተዳኾንካ ድማኒ ኮንሽስ ማይንድ ንቑሓ ኣእምሮ 5% ሒዙ ዝርከብ ሳብኮንሽስ ድማ ክንደይ ሒዙ ዝርከብ 95% ስለዚ ንዕኡ ክትቅየር እንድሕር ዳኾንካ መጀመርያ ኣብ ኮንሽስ ብሬን ዘሎ ክልወጥ ኣሎ ኣብ ኮንሽስ ማይንድ ዘሎ እንድሕር ዳ ተለዊጡ ሳብኮንሽስ ማይንድ ዘሎ እንድሕር ዳ ተለዊጡ እቲ ለውጢ ዝደለናይ ክመፅእ እዩ ግን ዝገርመኩም እንድሕር ዛ ቢኬር ዛ ማይ እዚኣ ትርእይዋ ኣለኹም ኮንኩም ቡን እንተዝእትየላ ናይ መን ሕብሪ መሓዘት ናይ ቡን ዓሲር ተእትየላ ናይ መን ሕብሪ ትሕዝ ናይ ዓሲር ሊፕቶን ናይ ሻሂ ተእትየላ ናይ ሻሂ ስለዚ እንታይ ክገብር ዘለና ሽዑ እንታይ ክገብር ኣለና ነዚ ማይ እዚ ጉሒፈ ሓድሽ ማይ ክመልእ ኣለና ኣብ ሳብ ኮንሽስ ማይንድኩም ዘሎ እዩ ንከይትልወጡ ሓደ ዓጊትኩም ዘሎ ትሕተውኑ ኣእምሮ እዚ ትሕተውኑ ኣእምሮ ድማ ጌና ኣብ መበል ተርም ኣብ ናይ ሳልሳይ
ተርምናይ ጥንስኹም ገሎ ግዜ ምስራሕ ዝተጀመረ እዩ ኣብ ማህፀን ከለኹም ስራሕ ተጀሚሩ እዚ ስለዚ ተወሊድኩም ካብ ሳልሳይ ተርም ናይ ማህፀን ጀሚሩ ተወሊድኩም ብሂወት እናነበርኩም ናይ ህፃንነትኩም ግዜኹም ተሰሪሕኩም ንሱ ሒዝኩም ተመሪዕኹም ሓዳር ጌርኩም ቢዝነስ ተኺልኩም ቤተ እምነት ተመላለስኩም ውላድ ወሊድኩም ገለ ወሊድኩም ስለዚ መን እዩ ዝነብር ዘሎ እቲ ተሰርሐ ሰብ ንስኻ ኸ ነው ዋይ ንስኻ ዘይትነብር ንስኻ ድንቂ ንስኽ ድንቂ ኣዝኹም ምቁራት ህዝብ ሰባት ዋይ ንስኻ ዘይትነብሪ ዋይ ንስኻ ዘይትነብር ሰርሕልካ ዝኣከቡካ ትነብር ከይድካ ሽዑኡ ነዚ ሰብ እዚ ሃልኪ ንዕኡ ኻ በቃ ትቃልሰሉ ትነብር እሱ ክሓፍዎ ብትኽክላይ ውሽጥኩም ዘሎ መንነት ብኡ ተበጊስካ እንድሕር ዳኺትካ ትለውጢ ይመፅእ ዝገርመኩም እኮ ናይ ካልኦት ሰባት ዕቤት ንቐንእ ናይ ካልኦት ሰባት ንፀልእ ናይ ካልኦት ነገራት ንብህግ እንድሕር ደኣ ንሕና ገለ ነገር ዘይዕዊትና ንቁጣዕ እዞም ኩሎም ዝስምዑና እኮ ስለተሰርሐና እዮም ملكة كم تسرح كاكوي كالو سرحو يقطعكا يخريكا يحرقكا ويد ما يقنعكا انت خوينو شقرا له مالتي عند حرداني نسوت راح يكونن عند حردا بجزا رسخاون ازي اي قبركون ازي اي سرحكون الكار سو غسال لكا زعبي اما در زعبي يستقيمكم مسب مني مسلكم كنقركم يدحان سلاز فولتو جزا رسخوني زعابي استقيمكم مسب نسي محرات كورن أفكروا جزار سو بتخالعي دلو النتي دلو انت زي كوين سب فقاد نحب زي هيبو كتكيرو زلك هتخولو عزي خبيدي زقرمكم امني سايزو مغيار يقلل كابسة مغيار ندحر فقاد زي هيبو أنا ندحر سب فقاد زي هيبو رئي كزارب يكون كجبر ولا حنت زي دلي نمنتها مسلكم سبت زعبي أوش تزل عقمي فقاد سلزخانة أسواينا زين الوقت زلنا زاسواينا زين عبزلنا زاسواينا وصي زين مزلنا زاسواينا تخيز قبو زين كي زلنا واي مخنياتو استسرح كالو قدنا لك التسرح كالو قدنا دماني دحري أبوها ولا حارم ريحة ولا حريم كاتعبي دحري أبوها سويت حارم ريحة سويت تهرم تسرحكا حدا بكلاس أبرو سرخبت نمهرهم سبات كمي تسرحهم كم المسؤول نسن تاي مسلوكم نحر أبون أدون تفاتحهم نسنا مفتح تقولوا العلي زينا كومبليت لخن عرر ندليو نحر أبون أدون دخلنا تحيزهم عابيهم نعوه كشن في قال سفر حسي أبون نحر ميتوه أبون أمس أن أبو دقو أبون أمس أن فرح اللوه إذا أتم فرحي الساقاقريم كيدكم تأمتوهم تفاتحهم زنور ولدهم دحر دا خوينهم نايم فتح تقولهم العلي ولدهم استحرارهم أبو زحرم نير تخوين نسو خاي محرم قدني قد ما خد مرعاو خلهم تندك نسي حواتي دائما تحدو تندمر عاخن مرادي أبهان الدخاي هارمان يردو وي صرفان يردو لكن حتى دو يستيلكن ران واي كدقم قدني ويد ما خمهار اللو نسخاد ما حتى خلقاسي نبوخ تخبرون يراد الدخبولوا نوع تخبرون أخذ تملس ندحر دالهم هدم أما راتي بالكان واي دماني كتمهار اللوع واي اتخيدي نساون كتبدلي بلان تبديلا عبياسي كتبدلوني بلان نسا كما لا تبديلا عبيات بلان لخاب أدان دا لا نبات قايق نيرا ويل زي عمس أوزو خانا أمبرا تشكيمات تمسي الله اتخالق حاجة زي محتاج مصحفتي مخارتي تمهرتي سلت أنا زي موساد زي أتم زي موساد دما حدا قايا لممت كونه تكبار زي مهلاو براكتيس و أكشن أنقبرنا بتناقر زي أتم تدا زي اللو خينو من كل وقت أنقلين متكلات زي مقيا principles زي أتم تدا زي اللو هاخن الوقت أنقلين والدي بلساتهم عزيز مسكناكم نمكتتالكم دماني كابل بخابل بيوسكم I love you so much guys